ሰላም፣ ኣብ ዘለኹሞ ሰላም ክትህሉ በዓል ሙሉእ ተስፋ። ኣነ ኣምላኽ መስገን ብጣዕሚ ጽቡቕ ኣለኹ። ኣብ ናይ ሎማዓንቲ ቪድዮ ከዓኒ 18 ፖዘቲቭ ገፉለ ወይ ከዓኒ ጽቡቕ ስምዒት ዝህባና ብዶች እዩ። ኣነ ብዶች ክሳይ ገረየን ደሎ ካብ ናተይ ሜንትዋ ወይ ከዓ ካብ ናተይ ትሬና ኣሰልጣኒ እዚ እንታይ በሃል እዚ ጽማቕ ወሲዱ። እዚ ከም ትሪእዎ ዘለኹም መዓልታዊ ንነብሰይ፣ ብርግጽ መዓልታዊ ክብለኩም ከለኹ ኣብቲ ዘድልየኒ ግዜ ማለት እዩ። ነዘን 18 ጽቡቕ ስምዒታት ንኽስምዓኒ ዘግብራኒ ወይ ከዓ ኣብቲ ጽቡቕ ግዜ ዝስምዓኒ መሸ ከዓ ክሕይለን ዘለኒ ዝገብረን እዚአን ገፉለ። ብመጀመርያ ብቋንቋ ጀርመን እየ ከንብቦ፣ ብድሕሪኡ ከዓ ምኽንያቱ ብቋንቋ ጀርመን ጽሒፈ ስለ ዘለኹ ብድሕሪኡ ናብ ትግርኛ ክትርጉሞ እየ። ኣብ ኣተረጓጉማ እንድሕር ደኣ ጌጋ ተሃልዩኒ ክተእርሙኒ ትኽእሉ ኢኹም። ብዶች መግበሪየይ ብመጀመርያ እትዮም ነቲ ቃላት ትፈልጥዎ መሐየሊ ወይ ከዓ ነቲ ንስኹም ትፈልጥዎ ዶች መትረሪ ይኾነኩም። እቶም ዘይትፈልጥዎ ከዓ ነዚ ቃላት ኣብዚ ምስ ሰማዕኩሞ እቶም ቋንቋ ጀርመን ትዛረቡ ማለት እዩ፣ መሐየሊ ነቲ ናትኩም ቋንቋ ይኾነኩም ማለት እዩ። እቲያ ቀዳመይቲ ሓይሊ ትህበና ወይ ከዓ ጽቡቕ ስምዒት ንኽስምዓና ተግብረና ሊበ። ሊበ ist die stärkste als Angst im Universum። ፍቕሪ ማለት እዩ። ንዝኾነ ነገር ፍቕሪ፣ ብፍቕሪ ነገር ትገብሮ፣ ንኣብነት ስራሕኻ ብፍቕሪ ደስ እንዳበለካ እንድሕር ደኣ ትገብሮ ተኾንካ ኣብኡ ጽቡቕ ዝኾነ ኣወንታዊ ዝኾነ ዓወት ንኽተመዝግብ ኣየጸግመካን። ደይትፈትዎን ዘይተፍቅሮን ነገር እንድሕር ደኣ ንሓደ ነገር ትገብሮ ተኾንካ ግን ብምሉእ ልብኻን ብምሉእ ሓይልኻን ነቲ ነገር ትገብሮ የለኻን ማለት እዩ። ስለዚ እቲ ዝበለጸ ሊበ ፍቕሪ ማለት ንሓደ ንሰብ ነገራት ንዝኾነ ነገር ብፍቕራዊ ነገር ክትገብሮ እንከለኻ ሓይልን ደስታን ይበካ ማለት እዩ። ጽቡቕ ስምዒት ክስምዓካ ኸዓ የግብረካ። እታ ካልኣይቲ ከዓኒ ዳንክባርካይት። ዳንክባርካይት እዚኣ እታ ዝፈትዋ ቃል እያ ማለት እዩ። ዳንክባርካይት ምምስጋን ማለት እዩ። ንግሆ ተሲእኻ በቲ መዓልቲ ብሓፈሻ ነታ መዓልቲ እያ ክትሪኣ ብምኽኣልካ ግደፎሞ ብዘየገድስ እንታይ እቲ መዓልቲ የጋጥመካ ግን እንድሕር ደኣ ንግሆ ንስኻ ትስእ ተኽኢልካ ነታ መዓልቲ ክትሪኣ እንተኽኢልካሲ ኣብዛ ዓለምሲ ሚልዮናት ሚላርድን ሰባት ኣለዉ። ነታ ንስኻ ክትሪኣ ዝኸኣልካ ክሪእዋ ዘይክእሉ ኣብታ ለይቲ እቲኣ ትንፋሶም ትሓልፍ ወይ ከዓ ዝሞቱ ማለት። ስለዚ ኣነ ንስኻትኩም ግን ዕድለኛታት ኢና እንድሕር ደኣ ነታ መዓልቲ ክንሪኣ እንድሕር ደኣ ተበቂዕና። ስለዚ ዳንክባርካይት ክነመስግን ብምስጋና እንድሕር ደኣ መዓልትና እንድሕር ደኣ ተጀሚርናዮ ከምኡ እውን ጽቡቕ ዝኾነ ስምዒት ክስምዓና የግብረና። ካልኣይ ክንድቅስ እንከለና እዘን ጉላም ዘትሰ ከምኡ እውን ጽቡቕ ስምዒት ዝባና ገፉለ ምሸት ክንድቅስ እንከለና ዋላ እውን እንተ ደጊምናየን ድበለጸ እዩ ማለት እዩ። እታ ሳልሰይቲ ኸዓ ኖይጊራ። ኖይጊራ verlangen Wunsch etwas Neues zu erfahren። ኖይጊራ ማለት ከምዚ ንሓድሽ ነገር ናይ ምፍታን ድሌት ዘለካ ማለት እዩ። ንሓድሽ ነገር ናይ ምፍታን ድሌት እንድሕር ደኣ ተሃልይካ ዝኾነ ነገር ንኽትፍትንን ዝኾነ ሓድሽ ነገር ትፍትን ተሃሊኻ ኸዓ ካብኡ ተመኩሮ ክተጥሪ እንከለኻ ጽቡቕ ስምዒትን ወይ ከዓ ጽቡቕ ዝኾነ ደስታ ከም ዝህበካ ይዛረቡ። ኣነ ኸዓ ብዝያዳ ኣብ ነፍሰይ ዝረኣኽዎ ነዊሕ ዓመታት እዞም ጉላብ ዘትስን እዚአን ካብ ናተይ ኣሰልጣኒ ማለት እዩ ጽሒፈ ከም ትሪእዎ ዘለኹም ሕጂ እውን ደጊመ ከርእየኩም ብትግርኛ መጀመርያ ብዶቸ ጽሒፈ ብድሕሪኡ ኸዓ ብትግርኛ ከም ተርጒመ ኣብ ታሕቲኡ ገይረሉ ማለት እዩ። እቲያ ራብዐይቲ ከዓኒ ላይደንሻፍት። ላይደንሻፍት große Begeisterung ausgeprägt eines Ziel verfolgen። ላይደንሻፍት ንስኻ ትፈትዎን ተፍቅሮን ንሓደ ነገር ክትፍጽሞ እንከለኻ ደስታ ዝፈጥረልካ ማለት እዩ። እዚ ኸዓ ላይደንሻፍት ይበሃል። ጽቡቕ ስምዒት ንኽህልወና መዓልታዊ ሓድሽ ነገር ብላይደንሻፍት ማለት ብደስታ ዘለዎ እንድሕር ደኣ ንሓደ ነገር ትኸዶ ተኾንካ በጋይስተሩንግ ብዓብይ ድሌትን ausgeprägt eines Ziel verfolgen ከምኡ ኸዓ ንዕላማኻን ላይደንሻፍት ነቲ ዕላማኻ ንኽስዕቦ እውን የግብረካ ማለት እዩ። ነዊሕ ግዜ ንሓደ ነገር ንኽትፍጽሞ እውን የኽእለካ። ብኣንጻሩ ኸዓ ጽቡቕ ስምዒት ከም ዝስምዓካ የግብረካ ማለት እዩ። ሓሙሸይቲ ፈርትራውን። ፈርትራውን ትብዓት ኣብ ህይወትካ እትደልዮ ምርካብ፣ ነፍሲ ተኣማንነት፣ ነፍስኻ ከም ነፍስኻ ምቕባል። ፈርትራውን ማለት ነፍሲ ተኣማንነት ማለት እዩ። ነፍስኻ እንድሕር ደኣ ተኣምና ተኾንካ ብርግጽ ጽቡቕ ዝኾነ ደስታ ክህልወካ፣ ጽቡቕ ስምዒት ክስምዓካ የኽእለካ። ከምኡ ኸዓ ኣብዚ ብትግርኛ ተርጒመ ዘለኹ ትብዓት ኣብ ህይወትካ ትደልዮ ምርካብ። ነብሲ ተኣማንነት እንድሕር ደኣ ተሃሊካ ኣብ ህይወትና ንደልዮ ንኽንረኽቦ ኣይንጽገምን ማለት እዩ። ከምኡ እውን ንነብስኻ ክትቅበላ፣ ነብስ ተኣማንነት ዘለዎ ሰብ ንነብሱ ከም ንሱ ንክቕበላ ኣየጸግሞን ኣየሸግሮን። ስለዚ ነብስ ተኣማንነት ከዓ እቲ ሓሙሸይቲ Selbstvertrauen ማለት እዩ ብቋንቋ ጀርመን። እታ ሻዱሸይቲ ከዓኒ Selbstbewusstsein, das des Mensch von sich selbst als denkenden Wesen። Selbstbewusstsein ብትግርኛ ሜይቢ ክትርጉማ ከተጸግመኒ ትኽእል እያ፣ ግን እቶም ብዝያዳ ዜና ዘንብበን ዘለኹ ብዶች እቶም ጽቡቅ ገርኩም ክሳይ ትገብሩ ኣብ ኮመንቲ ተወሳኺ ነቶም ነዛ ቪድዮ ዝርእይዋ ብዛዕባ ምንታይ ይዛረብ ኣለኹ ኣብቲ ኣተረጓጉማ ተእርሙኒ ትኽእሉ ኢኹም ማለት እዩ። Selbstbewusstsein ማለት ሲ selbst ማለት ንስኻ ማለት እዩ። ሕጂ ነብስኻ ሲ ምፍላጥ ወይ ከዓ ነብስኻ ምርዳእ ማለት እዩ። ታሻዕወዒቲ ከዓ ፍሮይደ። ፍሮይደ ማለት ሓጎስ፣ ደስታ፣ ባህታ። እንድሕር ደኣ ፍሮይደ እንድሕር ደኣ ተሃሊካ፣ ሓጎስ እንድሕር ደኣ ተሃሊካ፣ ደስታ ተሃሊካ፣ መዓልታትካ ጽቡቕ ስምዒት ክስምዓካ፣ ከምኡ እውን ነቲ ትገብሮ ዕላማ ወይ ነቲ ክትበጽሖ ዕላማ ትደልዮኻዮ ዘለኻ ንኽትበጽሖን ንኽትረኽቦን ኣየሸግረካን ማለት እዩ። እታ ሻሙነይቲ ከዓ ግሉክ። ግሉክ ማለት ዕድል እዩ። እቲ ዕድል ነፍሲ ወከፍና ኣብዚ ህይወትና ሲ ብመዓልታዊ ብዝተፈላለየ ዕድላት ዝተመረቕና ኢና። በተፈጥራዊ፣ ብስራሕኻ ድዩ፣ በቲ ተመፂኡ ዘሎ ብዝተፈላለየ ምኩልሽካይት ወይ ከዓ ዝተፈላለየ ዕድላት መሊእካ ኣሎ። ሕጂ ነቲ ግሉክ ናትካ ወይ ነቲ ናትካ ጽቡቕ ዕድል ከመይ ጌርካ ኣብ ራብሓኻን ኣብ ጠቕምኻን ተውዕሎ? እንድሕር ደኣ ግሉክ ከም ዘለካ እንድሕር ደኣ ትርዳእ ተኾንካ ከዓ ጽቡቕ ስምዒት ክስምዓካ፣ ኦ፣ ኦኬ፣ ኣነ መዓልታተይሲ ብሙሉኣት ጸጋታትን ዕድላታትን ዝመልአት እያ ክትብል እንከለኻ ዕድላትካ ንኽተለሊ ጥራይ ኢኻ ትኽእል። እቲ መዓልትታትካ ከዓ ከምኡ ደስታን ሓጎስን ዘለዎ ንኽትመርሕ የግብረካ ማለት እዩ። እታ ታሽዐይቲ ከዓኒ ህምዋ፣ Fähigkeit und Bereitschaft und Spaß። እዚኣ ህምዋ ማለት Fähigkeit und፣ ያ፣ Fähigkeit ክእለታት፣ ብቕዓት ገለ ማለት እዩ። ከምኡ ከዓ ደስታ ክህልወካ እንከሎ፣ Bereitschaft ንሓደ ነገር ክትገብሮ ደስ ድሉው ክትከውን ከለኻ፣ ከምኡ እውን ጸወታ ወይ ከዓ ደስ እንዳበለካ ኢንጆይ ማለት እዩ ክትገብሮ እንከለኻ ንሓደ ነገር። እቲኣ ዓስራይቲ ከዓኒ Optimismus, die alles von den beste Seite betrachtet, Zuversichtlichkeit und positiv። እዚኣ እንታይ፣ እቲ ኦፕቲሚስሙስ ንሓደ ነገር ሲ ብዙሕ ግዜ ብጽቡቕ ነገር ወይ ከዓኒ ብኣወንታዊ ነገር ዝርእዮን ዝጥምቶን ንነገራት ማለት እዩ። ከምኡ ኣብዚ ተወሳኺ ጽሒፈ ዘለኹ፣ die alles von beste Seite betrachtet, zuversichtlich und positiv። እዚ ተወሳኺ እንታይ ማለት እዩ? ገለ ኢለ ሓቲተ፣ ካብ መጽሓፍ፣ ካብ ጎግል ሓቲተ፣ እቲ ቃላት ጥራይ ኣነ ካብ ናተይ ሜንትዋ ወሲደዮ። እቲ ብድሕሪኡ ዝመጽእ ዘሎ ግን ተወሳኺ ምእንታን ጽቡቅ ገይረ ንኽርድኦ ነቲ ቃላት ዝወሰኽኩሉ እዩ ማለት እዩ። እቲ 11 ከዓኒ Entschlossenheit, fest Willen, etwas Bestimmtes zu tun፣ ቆራጽነት ኣብ ዕላምኡ ዘለዎ። እዚኣ እንታይ እያ? Entschlossenheit ተባዕ ዝኾነ ድሌት ኣብ ሕልሙን ወይ ከዓ ኣብ ዕላምኡን ዘለዎ ሰብ፣ ቆራጽነት ኣብ ዕላምኡ ዘለዎ ኢለ ክሳይ እውን ገይረ ኣለኹ። ስለዚ እንድሕር ከምዚ ቆራጽነት ተሃሊካ፣ Entschlossenheit, festen Willen፣ ጽኑዕ ድሌት እንድሕር ደኣ ተሃሊካ ንዕላማታትካን ንሕልምታትካን ጽቡቕ ስምዒት ክህልወካ በዓል፣ ማለት ጽቡቕ ስምዒት ሲ ከምዚ መጀመርያ ብዛዕባ ነዚኣ መጽሓፍ እዚኣ ዘንበብኩም፣ ሕሰብ እሞ ክትህፍትም ኢኻ ትብል መጽሓፍ ዘንበብኩም፣ Glaubenssätze ኣብኡ ሲ ጽቡቕ ገይሩ ጠቒስዎ ኣሎ ማለት እዩ። ናፖሊዮ ሂል፣ Glaubenssätze መዓልታዊ ክንብሎ ዘለና ንነብስና፣ መዓልታዊ ቃላት ክንብላ ዘለና፣ ናብቲ ክንበጽሖ ደሊና ዘለና ንክንበጽሕ ማለት እዩ። ስለዚ ተረዲእኹምኒ፣ ብርግጽ ትርድኡኒ ኢኹም ነዛ መጽሓፍ እዚኣ ዘንበብኩም ማለት እዩ። ናይ ሕሰብ እሞ ክትህፍትም ትብል ማለት እዩ። እቲ 12 ከዓኒ Verständnis፣ Verständnis ክትርጉም ኣይክእልን እየ። ኦኬ፣ ንዓይ ንጹር እዩ። ኣባ ብትግርኛ ክትርጉማ ዋላ ሓደ ኣይከኣልኩን ማለት እዩ። Toleranz, besonderes gegenüber። ቶለራንስ ማለት ምስ ዝኾነ ማለት እዩ፣ ጽቡቕ ዝኾነ ስእሊ ክህልወካ እንከሎ፣ besonderes gegenüber ነቲ ምሳኻ ዘሎ ድዩ ነገራት ዝተፈላለየ። እዚ ዝብለኩም ዘለኹ ንነገራት፣ ምስ ሰባት፣ ምስ ስራሕና፣ ምስ ዝተፈላለየ ማለት እዩ። ነቲ ንመርሖ ህይወት ጽቡቕ ዝኾነ ንኸምርሐናን ደስታ ዘለዎ ህይወት ንኽንመርሕን ከምኡ ከዓኒ ጽቡቕ ስምዒታት ክህልወና Glaubenssätze እዩ። እቲ ቀንዲ ናይዘን Gefühle kontrollieren, positives Gefühl። ብዛዕባ ኢና ንዛረብ ዘለና ማለት። Ich kann die Zeit, in der ich gut fühle, verlängern። ኣብቲ ጽቡቕ ግዜ ዝስምዓኒ ጽቡቕ ስምዒት ንዕኡ ከናውሖን ነዊሕ ግዜ ጽቡቕ ንኽስምዓኒ የኽእለኒ እዩ ዝብል እቲ ሓሳብ ናይዚኣ ኣብዚ ሸር ዝገብረኩም ዘለዉ። Mitgefühl፣ Mitgefühl ማለት እዚ እውን Mitgefühl ስምዒት ማለት እዩ። ምስ ሓደ ነገር ንሓደ ነገር ክስምዓካ እንከሎ ወይ ከዓ ንሓደ ነገር፣ ያ፣ እዚኣ እውን ክትውስኹላ ትኽእሉ ኢኹም። ብትግርኛ ኣንውሕ ክተብልዋ ትኽእሉ ኢኹም ማለት እዩ። ተዘይተጋግየ እቲኣ 15 ከዓ Sinn። እዚኣ እታ ዝፈትዋ ቃል እያ ማለት እዩ። Sinn, innere Stimme፣ ትርጉም ናይ ህይወት። Sinn ማለት ኣብ ህይወትሲ ትርጉም ክህልወካ እንከሎን ብትርጉም ክትጓዓዝ እንከለኻን ማለት እዩ። መብዛሕትኡ እዚ ህዝቢ ዓለምና ሎሚ ኦረዲ እቲ ትርጉም ጠፊእዎ፣ ዋላ እቲ Dankbarkeit፣ እቲ ምምስጋን ካብ ኩሉ ነገር ርሒቑ ኣብ ካልእ ስለ ዘሎ፣ እቲ Sinn ዝበሃል ወይ ከዓ እቲ ትርጉም ናይ ህይወት ነየናይ ዝስዕቦ ጠፊእዎ ስለ ዘሎ፣ እቲ ትርጉም ክህልወካ እንከሎ ኣብ ህይወትካ ከዓኒ ወይ ንህይወትካ ድዩ ወይ ከዓ፣ Erfüllung ምስትምቓር፣ ባህታ፣ ዕጋበት ማለት እዩ። Erfüllung፣ ያ፣ ከምዚ ብትግርኛ ኣብዚ ገሊፀ ዘለኹ ምስትምቓር ማለት እዩ፣ ወይ ከዓኒ ባህታ፣ ዕጋበት ማለት እዩ። 17 Gesundheitsgefühle፣ ናይ ጥዕናዊ ጽቡቕ ስምዒት ክስማዕ፣ ኣብ ጥዕናኻ እንድሕር ደኣ ሙሉእ ዝኾነ ጥዕናዊ እንተሃሊካ፣ ያ፣ ጥዕና ክበሃል እንከሎ መብዛሕትኡ ግዜ ሰብ ደው ኢልካ እንድሕር ደኣ ትንቀሳቐስ ተኾይንካ ሲ ከምዚ ጥዑይ ደሎ ድመስሎ ሲ ውሑድ ኣይኮነን። ሕጂ እቲ Gesundheit ክበሃል እንከሎ ወይ ከዓ ሓደ ሰብ በዓል ሙሉእ ጥዕና ክትበሃል እንከለኻ ውሽጣውን ኣካላታውን መንፈሳውን ጥዕና ክህልወካ እንከሎ ማለት እዩ። እንድሕር ደኣ ብኣካልካ ትንቀሳቐስ ተኾንካ ግን ከኣ Sinn ትርጉም ዘይብሉ ህይወት እንድሕር ደኣ ትመርሕ ተኾንካ፣ ውሽጣዊ ደስታን ሓጎስን ባህታን ዘይፈጥረልካ ኣብ ህይወትካ እንድሕር ደኣ ተሃሊኻ፣ ብልክዕ ደው ኢልካ ትንቀሳቐስ ኢኻ ዘለኻ። እንተኾነ ግን ናይ ብሓቂ እቲ Gesundheit ወይ ከዓ እቲ ጥዕናዊ ዝበሃል መንፈስ ትነብሮ የለኻን ማለት እዩ። 18 ናይ መወዳእታን ከዓ Frieden፣ ውሽጣዊ ሰላም። Frieden ማለት ውሽጣዊ ሰላም እንድሕር ደኣ ተሃሊካ ልዕሊ ኩሉ ኣያ ኣብ መዓልትታትካ ከምኡ እውን ጽቡቕ ስምዒት ኩሉ ግዜ ንኽስምዓካ የግብረካ ማለት እዩ። ኣብ መወዳእታ ናይዛ ቪድዮ ይበጽሕ ኣለኹ። Mich gut zu fühlen, mich gut zu fühlen ist eine Leistung und das ist meine Leistung። ንዓይ ጽቡቕ ክስምዓኒ ሲ ናተይ ስራሕ ወይ ከዓኒ ናተይ ዕዮ እዩ ይብል ማለት እዩ። Was kann ich also tun, um von diesem positives Gefühl länger etwas zu behalten, vielleicht sogar verstärken? እንታይ ክገብር ክኽእል ኣለኒ? ሕቶ እያ እዚኣ ሕጂ። እንታይ ክገብር ክኽእል ኣለኒ? እዘን ካብዘን 18 ማለት እዩ። ጽቡቕ ፖዘቲቭ ወይ ከዓ ኣወንታዊ ኩሉ ግዜ ንኽስምዓኒ እንታይ ክገብር ክኽእል ኣለኒ? Vielleicht zu verstärken፣ ክሕይሎ፣ ተወሳኺ ክሕይሎ እንታይ ክገብር ክኽእል ኣለኒ? ኣብዚ ኣርባዕተ ስትራቴጂ ኣለዋ፣ ነዘን 18 ኣብ ተግባር ክንገብረን ዘኽእላና ማለት እዩ። እታ ቀዳመይቲ፣ warum ich mich gerade so wohlfühle፣ ሕቶ ማለት እዩ፣ ክትሓትዋ ክትክእለኩም ኣብ ጽቡቕ ዝስምዓኩም ግዜ። ካብዘን 18 እዚአንሲ፣ እንታይ ንዓይ ጽቡቕ፣ እንታይ እየ ገይረ ጽቡቕ ዝስምዓኒ ዘሎ ኢልኩም ምስ ሓተትኩሞ ሽዑ ብድሕሪኡ፣ Ich frage mich, welche von diesen 18 positives Gefühle spüre ich gerade? ካብዘን 18 ሲ እንታይ ይስምዓኒ ኣሎ ኣብዛ ሞመንት እዚኣ? እቲ ጽቡቕ ስምዒት ዝህበኒ ዘሎ ሲ እንታይ እዩ? ሽዑ ነቲ ዝስምዓኩም ዘሎ ሽዑ ትጽሕፍዎ። ብድሕሪኡ ኣየነት ካብዘን 18 ክነንብበን ዝጸናሕና ማለት እዩ፣ ኣየናይ ስለ ድገበርኩም ይስምዓኩም ዘሎ? ሽዑ ንዕኡ ከኣ ካልእ ግዜ ብተደጋጋሚ ትደግምዎ። እቲ ስምዒት ከኣ ንኹሉ ግዜ ቀዋሚ ኮይኑ ምሳኹም ይነብር ማለት እዩ። ከምኡ ከኣኒ እቲ ውጽኢት ከኣ ጽቡቕ ዝኾነ ስምዒት ይህልወና ማለት እዩ። እታ ካልኣይቲ ከኣኒ፣ wenn ich jetzt weiß, welche Gefühle ich mich spüre und mich weiß, mit welcher Strategie ich diese erzeugt habe, genieße dieses Gefühl in tiefer. Wenn ich zum Beispiel Dankbarkeit erfülle, koste diese Gefühle im Tieferen. እንድሕር ደኣ ካብዘን 18 ሓንቲ ንኣብነት ዳንክባርካይት ዝስምዓኒ እንተሃልዩ ወይ ከዓ ናይ ምስጋና ስምዒት ዝስምዓኒ እንድሕር ደኣ ተሃልዩ፣ ሽዑ ነዚ ዓይንኻ የዕሚትካ፣ ኣነ ኩሉ ግዜ ዓይነይ የዕምት ኣቢለ ወይ ከዓ ኣብቲ ተፈጥራዊ ኺድ ኢለ ከምዚ ናይ ኣካላታዊ ምንቅስቃስ እንዳገበርኩ መሸ ንዑ ይሕይሎ። ብጣዕሚ ጽቡቕ ይስምዓኒ ከም ዘሎ ከዓ መሸ የመስግን ንኣምላኸይ ማለት እዩ። ብኣንጻሩ ከዓ ጽቡቕ ዝኾነ ስምዒት ውጽኢታዊ ይኸውን ማለት እዩ። Ich mache bewusst Verantwortung, ich bewirke alle das. Ich habe das Gefühl entstehen lassen. እዚኣ ግድን ክትጽሕፍዋ ኣለኩም። Ich mache bewusst፣ ኣነ ነዚ ብንጹርን ብርድኢትን ይገብሮ ኣለኹ። Verantwortung፣ ich bewirke alle das። ብሓላፍነት ነዚ ኸዓ ኣነ ጽቡቕ ስምዒት ንኽስምዓካ ብደገ ኣይኮነን ዝስምዓካ። ጽቡቕ ስምዒት ንኽስምዓካ ናትካን ናትክን ስራሕ እዩ። ናይ ሰበይትኻ ኣይኮነ፣ ናይ ሰብኣይኪ ኣይኮነ፣ ወይ ከዓ ናይ ኣቦኻ፣ ናይ ኣዴኻ፣ ናይ ደቅኻ ኣይኮነ። ጽቡቕ ስምዒት ኣብ ህይወትና ክስምዓና ናትና ዕዮን ናትና ስራሕን። ሕማቕ ስምዒት እውን ዝስምዓና ተሃልዩ ንዕኡ እውን ሓላፍነት ክንወስደሉ ንክእል ኣለና። ነቲ ሕማቕ ስምዒት ዘስምዓና ዘሎ ንኻልኦት ሰባት እንድሕር ደኣ ሓላፍነት ትህቦም ተሃሊኻ፣ ካልኦት ሰባት ንህይወትካ እሳቶም ነቲ ህይወትካ ከም ሓላፍነት ወሲዶም የመሓድሩኻ ከም ዘለዉ ምግንዛብ የድሊ ማለት እዩ። Und ich bewirke alle das። ነዚ ኩሉ ጽቡቕ ስምዒት ክስምዓካ ዘኽኣለካ ነገር ንስኻ ባዕልኻ ናትካ ጻዕሪ እዩ ማለት እዩ። Ich habe dieses Gefühl entstehen lassen። እዚ ስምዒት እዚ ንክስምዓካ ከዓ ንስኻ ሰሪሕኻዮ ወይ ንስኻ ከዓ ውጽኢት ናትካ። ይደግሞ ኣለኹ እቲ እንታይ በሃል ማለት እዩ። እታ ሳልሰይቲ ከዓኒ das Gefühl jetzt verankern, meine rechte Hand kurz auf meinem Herz legen። ነቲ ጽቡቕ ስምዒት ዝስምዓኒ ዘሎ ካብተን 18 ብድሕሪኡ ምስ ለለኹ የማነይቲ ኢደይ ኣብ ልበይ ይገብራ ማለት እዩ፣ ኣብ ጸጋመይቲ ልበይ። ብድሕሪኡ መሸ የሕይሎ ማለት እዩ። ነቲ ጽቡቕ ስምዒት ዝስምዓኒ ዘሎ እንዳመስገንኩ ወይ ከዓ ዓይነይ የዕሚተ ቪዝዋሊዚርን። ቪዝዋሊዚርን ማለት መንፈሳዊ ዓይኒ ነቲ ስኻ ዝስማዓካ ዘሎ መሽቃ ምሕያል ወይ ከዓ ብመንፈሳዊ ዓይኒ ምርኣይ ማለት እዩ። ራብዐይቲ ከዓ nutze jetzt den Anker, um das Gefühl jederzeit in mir entstehen zu lassen። እታ ራብዐይቲ ስትራተጂ ከዓኒ ነቲ ዝስማዓካ ዘሎ ኩሉ ግዜ እንደገና ይሕይሉ፣ ንኩሉ ግዜ ምሳኻ ንኽነብር jederzeit ዞግ ኩሉ ግዜ ምሳኻ እንድሕር ጽቡቕ ንኽስማዓካ ክትገብር ክትክእል ኣለካ። ሕጂ ኣብዚ ከዓኒ ጉላብንዘትሰ፣ ተወሳኺ ጉላብንዘትሰ ዝጸሓፍክዎ ማለት እዩ። Ich kann meine Gefühle kontrollieren. Ich kann meine Gedanken kontrollieren. Ich kann meinen Körper kontrollieren. Ich kann meinen Geist kontrollieren. Ich kontrolliere mein Leben. Ich entscheide mich, wie ich mich jederzeit wohlfühle. ኦኬ፣ ሜይቢ ነቶም ብትግርኛ ማለት እዩ። Ich kontrolliere meine Gefühle፣ ናተይ ስምዒታት ኣነ ኮንትሮል ይገብሮ ወይ ከዓ ኣነ ብትግርኛ ኣነ ንስኻ ናተይ ስምዒታት የመሓድሮ። Ich kann meine Gedanken kontrollieren፣ ኣነ ነተሓሳስባይ ወይ ከዓ ንሓሳባተይ ኮንትሮል ይገብሮ፣ ይቋጻጸሮ። Ich kann meinen Körper kontrollieren፣ ኣነ ንኣካላተይ ከዓኒ ኮንትሮሊርን ይገብሮ ወይ ከዓኒ የመሓድሮ፣ ይቋጻጸሮ። Ich kann meinen Geist kontrollieren፣ ከምኡ እውን ንመንፈሰይ ኣነ ይቋጻጸሮን የመሓድሮን። Ich kontrolliere mein Leben፣ ከምኡ እውን ንህይወተይ ሙሉእ ኮንትሮል ይገብራ ማለት እዩ። Ich entscheide mich jederzeit wohlzufühlen፣ ኣነ ይውስን ኩሉ ግዜ ጽቡቕ ክስምዓኒ፣ ጽቡቕ ኩሉ ግዜ ደስ ንኽብለኒ ከዓ ኣነ ይውስን እያ ትብል። ነዚአን ይመስላ ነይረን 18 ፖዘቲቭ መዓልታዊ ጽቡቕ ክስምዓና ዘኽእለና ወይ ከዓ ጉላብንዘትሰ ይብልዎ ማለት እዩ። እዛ ቪድዮ ርግጸኛ ንዓይ ይሕግዘኒ። ኣነ መጀመርያ ካብ ናተይ ሜንትዋታት፣ እቶም ሜንትዋ ናተይ ዝብሎም ሲ እዚኦም እዮም። በዓል ናፖሊ ሂል፣ ከምኡ እውን ብኣካል ብናቱ ኮርስ ዝወስድ ቦዶ ሸፋሽሙ ናተይ ኣሰልጣኒ ኣለኒ። እሳቶም ካብ ናቶም ኣሰልጠንቲ ዝነበሩ ወሲዶሞ ንህይወቶም ተጠቂሞምሉ። እሳቶም ከዓ ንዓና ሂቦምና እቲ ፍልጠት ማለት እዩ። ኣነ ከዓ ንዓኹም ሂበኩም ኣለኹ፣ ምኽንያቱ ንዓይ ስለ ዝጠቐመኒ። ብርግጽ ንኩሉ ሰብ ጠቅም ኢለ ሰሪሐዮ፣ ግን ከዓ ኩሉ ሰብ ኣይኮነን ነዚ ናተይ ቪድዮ ክሪኦ ወይ ክብሎ ዘለዎ። እቶም ነዚ ናተይ ቪድዮ ነዚ ቪድዮ ትሪእዎ ግን ኣብ ተግባር ግበርዎ፣ ናይ ተግባራት ሰባት ኩኑ። ኣብ ካልእ ብኻልእ ክሳብ ንራኸብ፣ ሓውኹም ግርማይ። ዘሎ ዝነበረ ከተስተማቕሮ ሕመረት።